ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሶኒ 16 መጋቢት ምሸት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ክሳዕ ፍጻሜ ክትከታተሉና ብኽብሪ ዝዕድም ኻልድ መሓመድ ብርሃኔ። ፈለማ ኣርእስታት ዜና። ሚኒስትሪ ጥዕና ንለበዳ ቫይረስ ኮሮና ዝምልከት እዋናዊ ሓበሬታ ኣውጺኡ። ኣብ ደሴታት ዳህላክ ዝተራእየ ወራር ኣንበጣ ንምቁጽጻር ዝተኻየደ ስራሕ ተገምጊሙ። ኣብ ሕርኮክ መደብ ትምህርቲ ንዓበይቲ ጽቡቕ ውጽኢት ተረኺብዎ። ቤኒ ጋንተዝ ሓድሽ መንግስቲ ከቕውም ጻውዒት ቀሪቡሉ። መንግስቲ ሽወደን 150 ኣባላት ፍሉያት ሓይልታት ናብ ማሊ ክልእኽ ወጢኑ። ኣብ ሓያሎ ሃገራት ኤውሮጳ ዝለዓለ መጠን ሞትን መልከፍትን ቫይረስ ኮሮና ከም ዝተመዝገበ ተሓቢሩ። ዝርዝር ዜና። ለበዳ ብኮቪድ-19 ዝፍለጥ ቫይረስ ኮሮና ካብ ዝኽሰት ኣብ ውሽጢ ሰለስተ ኣዋርሕ ኣዝዩ ቅልጡፍ ብዝኾነ ምልባዕ ኣብ ኩለን ክፍለ ዓለማት ናብ ዝርከባ ልዕሊ 150 ሃገራትን ግዝኣታትን ብምዝርግሑ ልዕሊ 160,000 ሰባት ክልከፉ እንከለዉ ልዕሊ 6,000 ድማ ህይወቶም ሓሊፉሎም። እዚ ሓደገኛ ቫይረስ ዛጊት እኳ ኣብ ኤርትራ እንተዘይኣተወ ብኣየር፣ መሬትን ባሕርን ምስ ዝተፈላለያ በቲ ለበዳ ዝተጸልዋ ሃገራት ስለ እንራኸብ ኣብ ርእሲ እቲ ንቕሓት ዜጋታት ንምብራኽ ዝካየድ ንጥፈታትን ናይ ምክልኻል ስጉምታትን ሚኒስትሪ ጥዕና ዜጋታትን ኣብ ኤርትራ ዝነብሩ ወጻእተኛታትን ክፈልጥዎ ዘለዎም እዋናዊ ሓበሬታን መምርሒታትን በብግዜኡ የውጽእ ከም ዘሎ ይፍለጥ። ሎሚ 16 መጋቢት ዝወጸ ሓበሬታ እንሆ። ካብ ከቢድ ሓደገኛነት ሕማም ኮሮና ቫይረስ ንጥዕናን ህይወትን ዜጋታትን ኣብ ኤርትራ ዝነብሩ ወጻእተኛታትን ከምኡውን ንድሕነት ሃገር ብምግንዛብ ሚኒስትሪ ጥዕና ኣርባዕተ ነጥቢ ዝሓዘ ኣውራ ኣብ መገሻ ካብን ናብን ሃገር ዘተኮረ ሓበሬታን መምርሕን ኣቐዲሙ ዘርጊሑ እዩ። ምዕባለታት ብቐረባ ብምክትታል ተወሳኺ ሓበሬታን መምርሕን ከም ዘስዕብ እውን ገሊጹ ነይሩ። በዚ መሰረት፣ ዋላ እኳ ሕማም ኮሮና ቫይረስ ክሳብ ሕጂ ኣብ ሃገርና እንተዘይተራእየ፣ ኣብ ከባቢናን ዓለምናን እናስፋሕፈሐ ይመጽእ ብምህላዉ፣ ሚኒስትሪ ጥዕና እዚ ዝስዕብ ተወሳኺ ሓበሬታን መምርሕን ንህዝቢ ኤርትራን ኣብ ኤርትራ ዝነብሩ ወጻእተኛታትን የመሓላልፍ። ኩሉ ሰብ ግድንን ህጹጽን እንተዘይኮይኑ፣ ኣብ ዝነብረሉ ከተማን ዓድን ዝገብሮ ምንቅስቓስ፣ ከምኡውን ኣብ ውሽጢ ሃገር ዝገብሮ መገሻታት ክድርት ይግባእ። ክልተ፣ ኩሉ ሰብ ብዝተኻእለ መጠን ካብ ናይ ሰባት ምትእኽኻብ ክፍንተት ይግባእ። ሰለስተ፣ ብመሰረት ኣቐዲሙ ዝተዋህበ ሓበሬታ፣ መገሻታት ካብን ናብን ወጻኢ ጎዲሉ እኳ እንተሎ፣ ግድንን ህጹጽን ንዝኾነ ምኽንያታት ጥራይ ከም ዝኸውን ክግበር እዩ። ኣርባዕተ፣ ሕጂ እውን ሚኒስትሪ ጥዕና ምዕባለታት ሕማም ኮሮና ቫይረስ ብቐረባ ብምክትታል ኣድላዪ ዘበለ ተወሳኺ ሓበሬታን መምርሒታትን ከመሓላልፍ እዩ። ኣብ ዝሓለፈ ሰሙን ኣብ ደሴታት ዳህላክ ዝተራእየ ካብ ስግር ባሕሪ ዝመጸ ዕስለታት ኣንበጣ፣ ሚኒስትሪ ሕርሻ ምስ ሓይሊ ባሕሪ ኤርትራን ካልኦት ኣካላትን ተዋሂዱ ብዝወሰዶ ቅልጡፍን ኣድማዕን ስጉምቲ ኣብ ሕርሻን መጋህጫታትን ጉድኣት ከየውረደ ኣብ ቁጽጽር ከም ዝኣተወ ይዝከር። ትማሊ 15 መጋቢት ድማ ነቲ ወፍሪ ዝግምግም ኣኼባ ተኻይዱ ነይሩ። ወኪል ኤሪና መሓሪ በላይ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዝሓለፈ ሸውዓተ ኣዋርሕ ኣብ ዞባ ሰሜናዊ ቀይሕ ባሕሪ ዝተራእየ ወራር ኣንበጣ ብሓፈሻ፣ ኣብ ዝሓለፈ ሰሙን ኣብ ደሴታት ዳህላክ ዝተራእየ ድማ ብፍላይ ንምቁጽጻር ንዝተኻየደ ወፍርን ውጽኢቱን ዝግምግም ኣኼባ ብ15 መጋቢት ተኻይዱ። ኣብቲ ኣብ ደሴት ዳህላክ ዝተኻየደ፣ ክኢላታት ሕርሻ፣ ነቲ ስራሕ ዝመርሑ ኣዘዝቲ ሰራዊት፣ ኣመሓዳሪ ንኡስ ዞባ ዳህላክን ካልኦትን ዝተሳተፍዎ ኣኼባ፣ ኣብ ልዕሊ 226 ሄክታር ዓሲሉ ዝነበረ ኣንበጣ ንምጥፋእ ኣስታት 340 ጉልበት ሰብ፣ ሸሞንተ ክኢላታትን ሽዱሽተ መካይንን፣ ከምኡውን ሓንቲ መርከብን ሰለስተ ጀላቡን ከም እተሳተፉ ተገሊጹ። ኣብ ጨንፈር ሚኒስትሪ ሕርሻ ሓላፊ ልምዓት ቡቕሊ ኣቶ ተስፊት ገብረዝጋብሄር ኣብ ዝሃቦ ሓበሬታ፣ ተርእዮ ኣንበጣ ኣብቲ ዞባ ብብዝሕን ስፍሓትን በብዓመቱ ዝፈላለ እኳ እንተኾነ፣ ወፍሪ ምክልኻል ቀጻሊ ምዃኑ ብምጥቃስ፣ ሎሚ ዓመት ኣብ ርእሲ እቲ ልሙድ ተርእዮ ኣንበጣ፣ ካብ ጎረባብቲ ሃገራት ነፊሮም ዝኣተዉ ተደረብቲ ዕስለታት ከም እተኸስቱ፣ እዚ ድማ ነቲ ዝርግሐ ብምስፋሕ ነቲ ዕማም ከም ዘኽበዶ ሓቢሮም። ነቲ ኣብ ደሴታት ዳህላክ ዝተራእየ ሓደገኛ ዕስለታት ኣብ ምቁጽጻር፣ ተራ ሓይልታት ምክልኻል ኤርትራ ብሓፈሻ፣ ናይ ሓይሊ ባሕሪ ኤርትራ ድማ ብፍላይ፣ ከምኡ እውን ውህደት ምምሕዳር ዞባን ሚኒስትሪ ሕርሻን ዘመጎሰ ኣቶ ተስፊት፣ እኹል ቀረብ ዓቕሚ ሰብ፣ ማሽነርን ጸረ ባልዕ መድሃኒትን ካብ ብልጫታት ናይቲ ወፍሪ ከም ዝነበረ ገሊጹ። ተሳተፍቲ ኣብ ዝሃብዎ ርእይቶታት፣ ብወገን ነበርቲ ቅልጡፍ ሓበሬታ ኣብ ምትሕልላፍ ድኽመት ስለ ዘሎ፣ ንምፍዋሱ ዝሕግዝ ኣስተምህሮኣዊ ጎስጓሳት ክካየድ፣ ኣሃዱታት ሓይሊ ባሕሪ ቀጻሊ ኮለላታት ብምግባር ሓበሬታ ክእክባን ናብ ዝምልከቶም ብኣጋ ከመሓላልፋን፣ ዝተነስነሰ ጸረ ባልዕ መድሃኒት ድማ ኣከባብያውን ጥዕናውን ሳዕቤናት ከይህልዎ ምክትታል ክግበር ጸዊዖም። ኣብ ንኡስ ዞባ መንሱራ ምምሕዳር ከባቢ ሕርኮክ መደብ ትምህርቲ ንዓበይቲ፣ ይቕሬታ፣ መደብ ትምህርቲ ንዓበይቲ ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ነቲ መደብ ንምግምጋም ኣብ ዝተገብረ ርክብ ርእሰ መምህር ቤት ትምህርቲ ሕርኮክ መምህር ኣሕመድ ሙሳ ኣብ ዝሃቦ መብርሂ፣ ብዝተኻየደ ጎስጓሳት ኣብ ንጥፈታት ትምህርቲ ንዓበይቲ ዝተሳተፋ ደቂ ኣንስትዮ ድሮ ንመዛንኦን ክምህራ ከም ዝበቕዓ ጠቒሱ፣ ተበጺሑ ዘሎ ደረጃ ንምድንፋዕ ኣብተን ካልኦት ምምሕዳራት ከባቢ ተመሳሳሊ ጻዕሪ ክግበር ኣዘኻኺሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓመድ እድሪስን ሱፐርቫይዘር መምህር ኣደም መሓመድን ብወገኖም፣ እቲ ኣብ ምምሕዳር ከባቢ ሕርኮክ ተበጺሑ ዘሎ ደረጃ ጽቡቕ ኣብነት ስለ ዝኾነ፣ ካልኦት ምምሕዳራት ከባቢ ተመሳሳሊ ጻዕሪ ክገብራ ብምዝኽኻር፣ ተመክሮ ናይቲ ምምሕዳር ከባቢ ናብ ካልኦት ንምብጻሕ ክስርሓሉ ምዃኑ ገሊጾም። ኣብቲ ኣጋጣሚ ኣብ መደብ ትምህርቲ ንዓበይቲ ጸብለልታ ንዘርኣያ ደቂ ኣንስትዮ መተባብዒ ተዋሂቡ። ካብ 15 ክሳዕ 31 ሕዳር 2019 ኣብ መላእ ዞባ ሰሜናዊ ቀይሕ ባሕሪ ዝተኻየደ ወፍሪ ክታበት ጸረ ሕማም ኣንቅጽን ዕደላ ቫይታሚን ኤን ዕዉት ምንባሩ ብ14 መጋቢት ኣብ ከተማ ባጽዕ ኣብ ዝተኻየደ ገምጋም ተገሊጹ። ዋላ እኳ ተጓንፎታት ባህርን ሰበኽሳግማዊ መነባብሮን ዘጠቓልል ብድሆታት እንተነበረ፣ ሸፈነ ዕደላ ቫይታሚን ኤ 100 ሚእታዊት፣ ሸፈነ ክታበት ጸረ ሕማም ኣንቅጺ ድማ 99 ሚእታዊት ከም ዝነበረ ዝቐረበ ጸብጻብ ኣነጺሩ። ሓላፊ ጨንፈር ሚኒስትሪ ጥዕና ኣቶ ተስፋይ ተስፋጽዮን፣ ቀንዲ ረቋሒ ናይቲ ዝተመዝገበ ዓወት ንቑሕ ተወፋይነት ህዝቢ፣ መሻርኽቲ ትካላትን መንግስትን ሞያውያን ጥዕናን ምንባሮም ሓቢሩ። ምስ ካልኦት ዞባታት ብምንጽጻር፣ ልዕሊ እቲ ትጽቢት ዝተገብረሉ ቁጽሪ ምኽታቡ እውን መርኣያ ናይቲ ብሚኒስትሪ ጥዕና ዝተገብረ ሓያል ኣወዳድባታትን ምጉስጓስ ዓቕምታትን፣ ከምኡውን ኣድማዕነት ኣቐዲሙ ዝተገብረ ጎስጓሳት ምዃኑ ኣቶ ተስፋይ ብተወሳኺ ኣብሪሁ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ብወገኑ፣ ንጂኦግራፊያዊ ኣቃውማን ክሊማን ናይቲ ዞባ ኣብ ግምት ምእታው፣ እቲ መደብ ብኹለንትንኡ ክግምገም ከሎ ዕዉት ምንባሩ ድሕሪ ምግላጽ፣ ነቲ ብቐሊሉ ክብጻሕ ዘይከኣል ከባቢታት ፍሉይ መደብ ወጺእሉ ቅድመ ምድላዋት ተገይሩ ምጽንሑ እቲ ሓያል ጎኒ ምንባሩ ኣረዲኡ። ሕጽረት መጓዓዝያ ኣብ ገለ ከባቢታት ድማ እቲ ወፍሪ ምህርቲ ኣብ ዝእከበሉ ወቕቲ ምክያዱ ካብቲ ማሕንቖታት ምንባሩ ብምሕባር፣ ንኣበርክቶ ኩሎም መሻርኽቲ ኣመስጊኑ። ኣብ ንኡስ ዞባ ድባርዋ ምምሕዳር ከባቢ ኣዛይሐ ንዝጸንሐ ጸገም መጓዓዝያ ንምቅላል ካብ ጸሊም ጽርግያ መንጉዳ ናብ ኣዛይሐ ዝወስድ 7 ኪሎ ሜተር ናይ ሓመድ ጽርግያ ይጽገን ኣሎ። እቲ ብመሃንድሳት ትሕተ ቅርጺ ዞባ ደቡብ ዝተሳእለ ዕማም ብተበግሶ ነበርቲ ምምሕዳር ከባቢ ኣዛይሐ ይሰላሰል ከም ዘሎ ተፈሊጡ። ኣመሓዳሪ ምምሕዳር ከባቢ ኣዛይሐ ኣቶ ክብሮም ካሕሳይ ንኤሪና ኣብ ዝሃቦ ሓበሬታ፣ ህዝቢ በብግዜኡ ተወዲቡ ኣብ ምጽጋንቲ ጽርግያ ብተወፋይነት ክነጥፍ ምጽንሑ ብምጥቃስ፣ ክራማት ቅድሚ ምእታዉ ንምዝዛሙ ምዃኑ እቲ መደብ ሓቢሩ። ኣባላት ኮሚቴ ናይቲ ዝዕመም ዘሎ ስራሕ ብወገኖም፣ እቲ ዕማም ብጽፈት ንኽሳለጥ ደገፍ ማሽነሪታት ስለ ዘድልዮም፣ ኣብ ወጻኢ ዝነብሩ ተወለድቲ ኣበርክቶኦም ከዕዝዙ ተላብዮም። ንዓድታት ጎረባብቲ ኣዛይሐ፣ ዓዲ ሳህላይን ዓዲ ተመናይን ዝጥርንፍ ምምሕዳር ከባቢ ኣዛይሐ፣ ካብ ኣስመራ 27 ኪሎ ሜተር ንሸነኽ ደቡብ ርሒቑ ይርከብ። ዜናታት ውሽጢ ሃገር በዚ ፈጺምና ኣለና። ዝኸበርኩም ተኸታተልትና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ቀንዲ መወዳድርቲ ቀዳማይ ሚኒስተር በንያሚን ነተንያሁ ዝኾነ ቤኒ ጋንተዝ ሓድሽ መንግስቲ ክቐውም ካብ ፕሬዚደንት እስራኤል ወግዓዊ ጻውዒት ቀሪቡሉ። እዚ ዝግለጽ ዘሎ ቀዳማይ ሚኒስተር ናታንያሁ ኣብ ውሽጢ ሓደ ዓመት ኣብ ዝተኻየደ ሰለስተ ምርጫታት ካብ ክልቲኦም ወገናት መንግስቲ ንምቋም ዘኽእል እኹል መናብር ብዘይምርካቡ ከም ዝኾነ ተገሊጹ። ፕሬዚደንት እስራኤል ሩቨን ሪቭሊን ቤኒ ጋንተዝ ኣብ ውሽጢ 28 መዓልታት መንግስቲ ክቃወም እዩ ጸዊዑ ዘሎ። ነቲ ጻውዒት ብእወታ ዝተቐበለ ቤኒ ጋንተዝ ናይ ሓባር መንግስቲ ንምቋም ግዚኡ ምዃኑ ብምጥቃስ፣ ቀዳማይ ሚኒስተር ቤንያሚን ነታንያሁ ኣብቲ ዝምስረት ሓድሽ መንግስቲ ምስኡ ሓቢሩ ክሰርሕ ጻውዒት ኣቕሪቡሉ ኣሎ። እስራኤል ኣብ ውሽጢ ሓደ ዓመት ሰለስተ ግዜ ምርጫ ከም ዘካየደት ዝፍለጥ ኮይኑ፣ ቀዳማይ ሚኒስተር ነታንያሁ ኣብቲ ሳልሳይ ምርጫ ከም ዝተዓወተ እዩ ክግለጽ ጸኒሑ። በዚ ድማ ቤኒ ጋንተዝ መንግስቲ ከቕውም ብመንግስቲ እስራኤል ቀሪቡ ዘሎ ጻውዒት ኣብ ልዕሊ ቀዳማይ ሚኒስተር ነታንያሁ ኣሉታዊ ፖለቲካዊ ጽልዋ ክህልዎ ከም ዝኽእል ተንተንቲ ይሕብሩ። መንግስቲ ሽወደን ተርእዮታት ሽበራ ንምብዳህ 150 ኣባላት ፍሉያት ሓይልታት ናብ ማሊ ክልእኽ ወጢኑ ከም ዘሎ ኣፍሊጡ። እቲ ወተሃደራዊ ተልእኾ ኣብታ ምዕራብ ኣፍሪቃዊት ሃገር ኣንጻር ሽበራውያን ንዝቃለስ ዘሎ ሰራዊት ፈረንሳ ንምሕጋዝ ምዃኑ እዩ ተገሊጹ ዘሎ። ኣብ ማሊ ኣስታት 5,000 ወተሃደራት ፈረንሳ ዝርከብዎም ልዕሊ 15,000 ኣባላት ዓቃብ ሰላም ሰራዊት ሕቡራት ሃገራት ተዋፊሮም እኳ እንተለዉ፣ ዛጊት ዝተራእየ እወታዊ ገስጋስ ግን የለን። ብኣንጻር እዚ ወተሃደራዊ ወፍሪ ኣብ ማሊ ዝንቀሳቐሱ ሽበራውያን ጉጅለታት ኣብታ ሃገር ተዋፊሩ ዘሎ ግዳማዊ ሰራዊት ከይወጸ ምስ መንግስቲ እታ ሃገር ዘተ ከም ዘየካይዱ እዮም ዝሕብሩ ዘለዉ። እንተኾነ ግን ሰበ ስልጣን ማሊ ኣብ ሃገሮም ዓስኪሩ ዘሎ ዓቃብ ሰላም ሰራዊት ክጸንሕ ብተደጋጋሚ ይጽውዑ ብምህላዎም፣ እዚ ብዕጡቓት ወገናት ቀሪቡ ዘሎ ጠለብ እወታዊ ምላሽ ክረክብ ዘሎ ተኽእሎ ጸቢብ ምዃኑ ይእመት። ካብ 2012 ኣብቲ ዞባ ብሓፈሻ ማሊን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣሽሓት ሰባት ከም ዝተቐትሉን ሚልዮናት ከም ዝተመዛበሉን ጸብጻባት ይጠቕሱ። ትማሊ 15 መጋቢት ኣብ ሓያሎ ሃገራት ኤውሮጳ ዝለዓለ መጠን ሞትን መልከፍትን ቫይረስ ኮሮና ከም ዝተመዝገበ ጸብጻባት ጥዕና ሓቢሮም። በዚ መሰረት ቅልጡፍ ምልባዕ ናይቲ ሕማም ኣብ ዝረኣየላ ዘሎ ኢጣልያ ኣብ ውሽጢ ሓደ መዓልቲ ጥራይ 370 ሰባት ብምሟቶም በቲ ሕማም ናይ ዝሞቱ ሰባት ቁጽሪ ናብ ልዕሊ 1,800 ክብ ኢሉ ኣሎ። ኣብታ ሃገር ኣብ ምሉእ ውሸባ ኣትያ ዘላ፣ እታ ኣብ ምሉእ ውሸባ ኣትያ ዘላ ሃገር ኣስታት 25,000 ሰባት በቲ ሕማም ተለኺፎም ከም ዘለዉ ይግለጽ። ብዘይካዚ ብተመሳሳሊ ኣብ ውሸባ ኣትያ ኣብ ዘላ ስጳኛ ኣብ ውሽጢ ሓደ መዓልቲ 97 ሰባት ብምሟቶም ጠቕላላ ቁጽሪ ምዉታት ናብ ኣስታት 290 ደይቡ ኣሎ። እዚ ከምዚ ኢሉ እንከሎ ኣብ ፈረንሳ ኣብ ተመሳሳሊ ዕለት 24 ሰባት፣ ኣብ ብሪጣንያ ድማ 14 ሰባት ከም ዝሞቱ ጸብጻባት ጥዕና ይጠቕሱ። ብሰንኪ እቲ ቅልጡፍ ምልባዕ ብርክት ዝበላ ሃገራት ኤውሮጳ ህጹጽ ናይ ሓደጋ እዋን ድንጋገ ክእውጃ እንከለዋ፣ ሓያሎ እውን ዶባተን ካብ ዝኾነ ምንቅስቓስ ዓጽየን ኣለዋ። ካብተን በቲ ቫይረስ ዝተጠቕዓ ኣርባዕተ ቀዳሞት ሃገራት ኤውሮጳ ዝኾነት ጀርመን ምስ ፈረንሳ፣ ስዊዘርላንድ፣ ኦስትርያ፣ ዴንማርክ፣ ሉክዘምበርግን ካልኦትን ዝራኸባ ዶባታ ከም ዝዓጸወት ኣፍሊጣ ኣላ። ለበዳ ቫይረስ ኮሮና ኣብ ወርሒ ታሕሳስ 2019 ብቻይና እኳ እንተጀመረ፣ ኣብዚ እዋን እዚ ኣብ መላእ ዓለም ብሓፈሻ ኣብ ሃገራት ኤውሮጳ ድማ ብፍላይ ብቕልጡፍ ይላባዕ ከም ዘሎ ይጥቀስ። ኣብ ሃገራት ኤውሮጳ ጥራይ ዘይኮነ ኣብ ኣሜሪካ እውን ቅልጡፍ ምልባዕ የርኢ ከም ዘሎ ዝሕብሩ ጸብጻባት፣ ኣብታ ሃገር ቁጽሪ በቲ ሕማም ናይ ዝሞቱ ሰባት ቁጽሪ ልዕሊ 60፣ ናይ ዝተለኽፉ ድማ ልዕሊ 3,200 ከም ዝበጽሐ የረድኡ። በቲ ሕማም ብደረጃ ዓለም ልዕሊ 160,000 ሰባት ክልከፉ እንከለዉ፣ ልዕሊ 6,000 ድማ ሞይቶም ኣለዉ። ነቲ ሕማም ዓለማዊ ጥዕናዊ ስግኣት ክብል ዝገለጾ ውድብ ጥዕና ዓለም፣ ሃገራት ኤውሮጳ ሕልፊ ካልኦት ሃገራት ይጥቅዓ ምህላወን ኣብዚ ዝሓለፈ ቀረባ መዓልታት ምሕባሩ ይዝከር። ኣብ ሶርያ ዝግበር ኩሉ መዳያዊ ግዳማዊ ምትእትታው ደው ክብል ኣምባሳደር እታ ሃገር ኣብ ውድብ ሕቡራት ሃገራት በሻር ኣልጃዕፈሪ ጸዊዑ። ኣልጃዕፈሪ ኣብዚ ሳልስቲ እዚ ምስ ቴሌቪዥን ቻይና ኣብ ዝገበሮ ቃለ መሕትት፣ ሃገራት ምዕራብ ኣብ ሶርያ ዝገብርኦ ዘለዋ ወተሃደራዊ ምትእትታው ነቲ ኩነታት ይሓላልኾ ከም ዘሎ ብምጥቃስ፣ ብህጹጽ ሰራዊተን ክስሕባ ተማሕጺኑ። እተን ሃገራት ኣብ ልዕሊ ሶርያ ኣጽኒዐንኦ ዘለዋ እገዳ ነቲ ቅልውላው ኣብኢስዎ ከም ዘሎ ዝጠቐሰ ኣምባሳደር ኣልጃዕፈሪ፣ ብዘይ ቅድመ ኩነት ክለዓል ጸዊዑ ኣሎ። ሃገራት ምዕራብ ኣብ ውሽጣዊ ጉዳያት ኲናት ሶርያ ኢደን የእትዋ ምህላወን ዝወቐሰት ሶርያዊ ኣምባሳደር፣ ሕቡራት ሃገራት ንምግትኡ ክሰርሕ ኣዘኻኺሩ። እተን ሃገራት ኣብ ሶርያ ዝገብርኦ ዘለዋ ውልቃዊ ረብሓታት ዘቐደመ ምንቅስቓስ፣ ነቲ 10ይ ዓመቱ ኣቑጺሩ ዘሎ ኩነታት መመሊሱ የጋድዶ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። በቲ ኣብ 2011 ዝተወልዐን ገና ናይ ምህዳእ ምልክታት ዘየርኣየን ኩነታት ሶርያ፣ ህይወት ልዕሊ 400,000 ሰባት ከም ዝጠፍአን ሚልዮናት ከም ዝተመዛበሉን ይግለጽ። ወተሃደራውን ጸጥታውን ቅልውላው ሶርያ ሓደ ካብቶም ብደረጃ ዓለም ዝኸፍኡ ቅልውላዋት ምዃኑ ተንተንቲ ይሕብሩ። ኣሜሪካ ኣብ ሰሜናዊ ምብራቕ ሶርያ ሓድሽ ሰራዊት ከም ዝለኣኸት ይቃላሕ ኣሎ። ብመሰረት ካብቲ ከባቢ ዝተፈነወ ዜና፣ ብ15 መጋቢት ልዕሊ 60 ቃፍላይ መካይን ኣሜሪካ ናብቲ ብነዳዲ ሃብታም ምዃኑ ዝግለጽ ከባቢ ከም ዝኣተዋ ተፈሊጡ። እቲ ወተሃደራዊ ምንቅስቓስ ኣካል ናይቲ ኣብቲ ዞባ ንዘሎ ዒላታት ነዳዲ ንምሕላው ብሰራዊት ኣሜሪካ ዝካየድ ዘሎ ወፍሪ ምዃኑ እዩ ዝግለጽ ዘሎ። ኣሜሪካ ኣብ ሶርያ ንዝነበረ ሰራዊታ ኣብ መወዳእታ 2019 እኳ እንተሰሓበቶ፣ ኣብ ሰሜናዊ ምብራቕ ሶርያ ዘሎ ዒላታት ነዳዲ ንምሕላው ዝነጥፉ ኣስታት 500 ወተሃደራት ከም ዘትረፈት ግና ጸብጻባት ይጠቕሱ። መንግስቲ ሶርያ እቲ ሰራዊት ክወጽእ ክጽውዕ ከም ዝጸንሐ፣ እንተኾነ ግና ህላወ ሰራዊታ ነቲ ዒላታት ነዳዲ ካብ ሽበራዊ መጥቃዕታት ንምክልኻል ምዃኑ እትገልጽ ኣሜሪካ ነቲ ጻውዒት ነጺጋቶ እያ። ጸሓፊ ምክልኻል ኣሜሪካ ማርክ ኢስፐር፣ ሃገሩ ንህላወ እቲ ሰራዊት ኣብ ልዕሊ ዝተቓወመ ወገን ይኹን ሃገር ክሳብ ወተሃደራዊ ስጉምቲ ክትወስድ ከም እትኽእል ኣብ ዝሓለፈ ግዜ ምጥንቃቑ ይዝከር። እዚ መጠንቀቕታ ኣሜሪካ ኣብቲ ከባቢ ዘለዋ ልዑል ተገዳስነት ዘነጽር ምዃኑ እዮም ናይ ቀረባ ተዓዘብቲ ዝገልጹ። ኣብ ናይጄርያ ብ15 መጋቢት ኣብ ትካል መመስርሒ ጋዝ ብዘጋጠመ ሓደጋ ነትጒ ብውሕዱ 17 ሰባት ሞይቶም። በቲ ኣብ ከተማ ሌጎስ ዝተኸስተ ነትጉን ዝሰዓበ ባርዕን ዛጊት ቁጽሮም ዘይተፈልጠ ሰባት ከም ዝቖሰሉን ልዕሊ 50 ኣባይቲ ከም ዝተቓጸለን ሰብ መዚ እታ ሃገር ሓቢሮም። እቲ ሓደጋ ዓባይ ናይ ጽዕነት መኪና ምስ ዝመልአ ዓታሩ ጋዝ ድሕሪ ምግጫዋ ከም ዝሰዓበ እቶም ሰብ መዚ ብተወሳኺ ኣፍሊጦም። ኣብ ናይጄርያ ከምዚ ዓይነት ሓደጋታት ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብ 2002 ኣብ ከተማ ሌጎስ ብዘጋጠመ ሓደጋ ነትጒ ህይወት ልዕሊ 1000 ሰባት ከም ዝጠፍአ ይዝከር። ስርቂ ነዳዲ ቀንዲ ጠንቂ ናይቲ ተደጋጋሚ ሓደጋታት ምዃኑ ናይ ቀረባ ተዓዘብቲ ይሕብሩ። ናይ መወዳእታ ዜና። ቀዳማይ ሚኒስተር ሺንዞ ኣበ፣ ጃፓን ብጉዳይ ቫይረስ ኮሮና ህጹጽ ናይ እዋን ሓደጋ ድንጋገ ንምእዋጅ ከም ዘይትህወኽ ሓቢሩ። ቀዳማይ ሚኒስተር ኣበ ብ15 መጋቢት ኣብ ዝሃቦ መግለጺ፣ ኣብ ሃገሩ ዘሎ መጠን ምልባዕ ናይቲ ሕማም ነቲ ናይ ምእዋጅ ስጉምቲ ዘገድድ ከም ዘይኮነ እዩ ኣረዲኡ። እዚ ከምዚ ኢሉ እንከሎ፣ ብሰንኪ እቲ ሕማም ስፖርታዊ ንጥፈታት ኣብ ዝውንዘፈሉ ዘሎ እዋን፣ ጃፓን ኣብ ዝመጽእ ክራማት ኣብ ከተማ ቶክዮ ንዝካየድ ውድድራት ኦሎምፒክ ንምእንጋድ ትሰርሕ ከም ዘላ ቀዳማይ ሚኒስተር ሺንዞ ኣበ ሓቢሩ ኣሎ። ብመሰረት ጸብጻባት፣ ኣብ ጃፓን ብቫይረስ ኮሮና ልዕሊ 1400 ሰባት ከም ዝተለኽፉን ኣስታት 30 ከም ዝሞቱን ተፈሊጡ። ዝኸበርኩም ተኸታተልትና፣ ንሎምሸት ዝተዳለወ ሓፈሻዊ ዜና በዚ ተፈጺሙ ኣሎ። ስለ ዝተኸታተልኩምና ነመስግን። ሰላም ምሸት።